ሰባት ሽኮር ኣብ ጥዕና ዘለዎ ትርጉም ከይፈለጡ ካብ ሱፐር ማርኬት ገዚኦም ኣብ ክሽንዮም የቕምጡ እዮም። ሽኮር ኣብ መዓልታዊ እንወስዶም ነገራት ማለት እውን ሻሂ፣ ቡን፣ ኣይስክሬም፣ ቸኮሌት፣ ጃንክ ፉድስን ካልኦትን ኣሎ። ናይ ሎማዓንቲ መደብና ሓደ ብጣዕሚ ንጥዕናና ኣገዳሲ ዝኾነ ዛዕባ ክነልዕል ኢና። ንሱ እውን ብዛዕባ ሽኮር እዩ። እቲ ዝዛረቦ ዘለኹ ሽኮር እቲ ኣብ ተኽልታት ዝርከብ ተፈጥራዊ ሽኮር ከይኮነስ እቲ ኣብ ፋብሪካ ዝስራሕን ናይ ዝተፈላለዩ መስተታትን ምግብታትን ዝኣቱ ሽኮር እዩ። ሽኮር ምጥቃም ንጥዕናና ሓደጋ ዶ ረብሓ ክገልጽ እየ። ንጥዕና ብጣዕሚ ዝረብሕ ስለ ዝኾነ ክሳብ መወዳእታ ምሳና ጽንሑ። ጽቡቕ እምበኣር እዚ መደብ ካብ ኣሜሪካን ዶክተርስ ኣሶሲሽን ጽንዓት ተወኪሱ ዝተሰርሐ ስለ ዝኾነ ፈለማ ንኣሜሪካን ዶክተርስ ኣሶሲሽን ከመስግን ይደሊ። ከም ጽንዓት ኣሜሪካን ዶክተርስ ኣሶሲሽን ሽኮር ምውሳድ ብዝነኣሰ 11 ጉድኣታት ኣብ ጥዕናና የስዕብ እዩ። ሽኮር ምውሳድ ክብደትና ክውስኽን ዘይተደለየ ግዝፊ ክንሕዝን ይገብረና። ሽኮር ዝበዝሖ ምግብታት ጣዕምን ብዙሕ ዝበሃል ካሎሪን ስለ ዘለዎ ብብዝሓት ንምውሳድ ምችዋት እዩ። ኣብ ሰውነትና ሽኮር እንተበዚሑ ናይ ስሒ ስለ ዝቕየር ክብደት ሰውነትና ቶሎ ክውስኽ ይገብር። ብፍላይ ድማ ናይ ከብዲ ምኽሳዕ ማለት እውን ቤሊፋት ክመጽእ ይገብር። ብኣንጻሩ ሽኮር ምጥቃም ደው እንትነብል ግን ጥዕና ዘለዎ ክብደት ክህልወና ይገብር። ጥዕና ዘለዎ ክብደት ሰውነት ድማ ብድምሩ ንጥዕና ሙሉእ ሰውነትና ኣድላዩ እዩ። ኸላይ ሽኮር ምጥቃም ብተኸታታሊ ጣፍያና ወይም ፓንክሪያስና ብዙሕ ዝበሃል ኢንሱሊን ሆርሞን ክተመንጭው ትግድም። ኢንሱሊን ሽኮር ካብ ደምና ንክእለን ናብ ወሄታት ንክኣቱን ዝገብር እዩ። ኣብዚ ግን ሓደ ፀገም ኣሎ። ንሱ እውን ሽኮር ብበዝሒ ምምጋብ ህዋሳትና ኢንሱሊን ንክላመዱ ይገብሮም ወይም ድማ ኢንሱሊን ሬዚስታንስ ንክዓቢ ይገብር። ኣብ ደምና ብዙሕ መጠን ሽኮር ምስ ዝህሉ ንዓይነት ክልተ ሽኮር ናይ ምቅላዕ ዕድልና እናወሰኸ ይኸይድ። ብኣንጻሩ ግን ሽኮር ምውሳድ ደው እንተቢልና ስሩዕን ዝተመጣጠነ መጠን ሽኮር ኣብ ደም ስለ ዝህሉ ጽልዋ ሆርሞን ኢንሱሊን ኣብ ደምና ኣይክህሉን እዩ። በዚ ድማ ንሕማም ዓይነት ክልተ ሽኮር ናይ ምቅላዕ ዕድምና ብጣዕሚ ይንኪ። እቲ ሳልሳይ ጉድኣት ድማ ሽኮር ምውሳድ ንሕማም ልብን ምዝባዕ ኮሌስትሮልን የምጽእ። ሽኮር ብተኸታታሊ ንወስድ እንተኮይና ኣብ ደምና ዘሎ መጠን ስብሒ ወይም ድማ ትራይግላይሳይድ ንክውስኽ ይገብር። እዚ ማለት እቲ ኤችዲኤል ወይም ድማ ጽቡቕ ኮሌስትሮል ዝበሃል ንክትሕት እንትገብር፣ እቲ ጎዳኢ ዝበሃል ኤልዲኤል ኮሌስትሮል ድማ ክበዝሕ ብምግባር ቱቦታት ደም ክዕፀው ይገብር። እዚ ድማ መጠን ጸቕጢ ደም ክውስኽ ብምግባር ንሕማም ልቢ፣ ስትሮክን ካልኦት ሕማምን ዘለና ተቓላዕነት ክውስኽ ይገብር። ብኣንጻሩ ግን ሽኮር ምጥቃም ደው እንተቢልና ስብሒ ኣብ ቱቦታት ደም ስለ ዘይጠራቐም ዝተስተኻኸለ ኮሌስትሮልን ውቅዕቲ ደምን ክህልወና ይገብር። በዚ ድማ ጥዕና ልብና ጽቡቕ ክኸውን ይገብሮ ማለት እዩ። እቲ ራብዓይ ጉድኣት ድማ ሽኮር ብምምጋብ ስብሒ ኣብ ጸላም ከብዲ ወይም ድማ ሊቨር ክጠራቐም ይገብር። ከም ዝፍለጥ ጸላም ከብድና ዝተፈላለዩ ልዕሊ 500 ስራሕትታት ትፍጽም ወሳኒት ኣካል ሰውነትና እያ። ካብዚኣቶም ሓደ ድማ ሽኮር ናብ ስብሒ ክቕየር ምግባር እዩ። ሽኮር ብተደጋጋሚ ምስ እንወስድ ግን እቲ ስብሒ ኣብ ህዋሳት ጸላም ከብድና ክጠራቐም ይጅምር። እዚ ብዘይ ኣልኮል ዝመጽእ ምእካብ ስብሒ ኣብ ዋሕይታት ጸላም ከብዲ ቀደም ዘይነበረ ዋላ እኳ እንተኾነ ሎሚ ግን ኣብ ሕብረተሰብ ብብዝሓት ዘጋጥም ዝተርእዮ ኮይኑ ኣሎ። ምእካብ ስብሒ ኣብ ጸላም ከብዲ ንሕማማት ጸላም ከብዲ ክንቃላዕ ካብ ምግባር ሓሊፉ ጸላም ከብድና ካብ ስራሕ ወጻኢ ክትኾን ዝገብር ሓደገኛ ነገር እዩ። ብኣንጻሩ ግን ሽኮር ምጥቃም ደው ምስ ነብል ጸላም ከብድና ዝጠራቐም ስብሒ ኣይክህሉን እዩ። እዚ ድማ ጸላም ከብድና ካብ ጽዕንቶ ነፃ ኮይና ጽቡቕ ክትሰርሕን ካብ ሕማማት እውን ነፃ ክትኸውንን ይገብር። እቲ ሓምሻይ ጉዳት ናይ ሽኮር ድማ ሽኮር ምጥቃም ጸገም ኣብስንና የስዕብ። ኣብ ኣፍና ዘሎ ባክቴርያ ነቲ እንወስዶ ሽኮር ናብ ኣሲድ ብምቕያር ንኣስናና ክጉድኡ ይገብር። እዚ ብባክቴርያ ዝፍጠር ኣሲድ ድማ ብቐጻልነት ንምስዋስ ስንን ሕማም ኣስናንን የቃልዐና እዩ። ብኣንጻሩ ሽኮር ምጥቃም ደው ምስ ነብል ብባክቴርያ ዝፍጠር ኣሲድ ኣይክህሉን። በዚ ድማ ጽቡቕ ኣስናን ከምኡውን ናይ ኣፍና ጨና ንክሕሎ ይገብር። ጽቡቕ ጥዕና ስዕኒ ክህልወኩም እንተደሊኹም ሽኮር ምጥቃም ብሓዚኹም ደው ኣበሉ። እቲ ሻድሻይ ጉዳት ናይ ሽኮር ምውሳድ እርጋን የምጽእ እዩ። ሽኮር ብተደጋጋሚ ምስ እንወስድ ሞለኪላት ሽኮር ምስ ኮላጀንን ኢላስቲንን ዝበሃሉ ጽቡቕን ዱልዱልን ቆርበት ክህልወና ዝገብሩ ፕሮቲናት ኣታች ይገብሩ። እዚ ምትሓዝ ድማ ነዞም ፕሮቲናት ክጉድኡ ይገብር። ናይዚ ሳዕቤን ድማ እርጋን፣ ሽኮር ዘስዕቦ ሕማማት ቆርበት፣ ዘይድልዱል ዝበሃል ሰውነትን ቆርበትን የስዕብ። ብኣንጻሩ ሽኮር ምጥቃም ደው ምስ ነብል ግን ኣብ ኮላጀንን ኢላስቲንን ዝፍጠር ጽዕንቶ ይክህሉ። እዚ ድማ ጥዑይን ጽሩይን ቆርበት ንክህልወና ይገብር። እቲ ሻውዓይ ጉድኣት ድማ ሽኮር ምውሳድ ስምዒት ድኻም የስዕብ።
ሽኮር ምጥቃም ንጊዜያውነት ሓይል ክስምዐና ዝገብር እኳ እንተኾነ ሰውነትና መጠን ሽኮር መምዕርራይ ክብል ኢንሱሊን ብብዝሓት ናብ ደምና ይለቅቕ እዩ። እቲ ዝልቀቕ ኢንሱሊን ድማ ስምዒት ድኻም፣ ዘይምምችቻው፣ ፍልፀት ርእስን ትኩረት ምስኣንን የስዕብ እዩ። ብኣንጻሩ ግን ሽኮር ምጥቃም ደው እንተቢልና ናይ ሰውነትና ስርዓት ኣይክርበሽን እዩ። በዚ ድማ ዘይተቆራረፀ ጥዑይን ሓይሊ ክንውንን ይገብር። እዚ ድማ ክፍጠር ዝነበረ ናይ ድኻም ስምዒትን ትኩረት ምስኣንን ክጠፍእ ብምግባር መዓልትና ብምቾት ዝተመልኦ ክኸውን ይገብር እዩ። እቲ ሻምናይ ጉድኣት ድማ ሽኮር ምጥቃም ንሕማም ካንሰር ምቹው ኩነታት ይፈጥር። ሽኮር ብተደጋጋሚ ምጥቃምና ዝመፁ ሕማማት ግዝፈ ሰውነት ከምኡውን ጭንቀትን ንካንሰር ምቹው ኩነታት እዩ። ብዙሓት መጽናዕትታት ከም ዘርእይዎ ብዙሕ ሽኮር ዘለዎም ምግብታት ንዝተፈላለየ ዓይነት ካንሰር ማለት እውን ካንሰር መዓንጣ፣ ካንሰር ጥው፣ ካንሰር ፓንክሪያስ ወይ ድማ ጣፍያ ንክንቃላዕ ይገብሩ እዮም። ብኣንጻሩ ሽኮር ምጥቃም ደው ምስ ነብል ግን ንተቃላዕነት ካንሰር ይቐንስ እዩ። ታሻይ ሽኮር ምጥቃም ንስራሕ ኩላሊት እውን ዓብይ ጽልዋ ኣለዎ። ከም ዝፍለጥ ስራሕ ኩላሊት ዘየድልዩን ጎዳእትን ዝበሃሉ ንጥረ ነገራት ካብ ደምና ብምውጋድ ብሽንቲ ጌራ ንክትወፅእ ትገብር ወሳኒት ኣካል ሰውነትና እያ። ሽኮር ምስ እንወስድ ግን እቶም ኣብ ደም ዘጻርዩ ኣብ ኩላሊትና ዝርከቡ ውሕይታት ክርበሹን ብዝግባእ ከይሰርሑን ካብ ምግባር ሓሊፉ ድሕሪ ግዜ ድማ ኪድኒ ፌይለር ወይ ድማ ናይ ኩላሊት ውድቀት የምጽእ ማለት እዩ። ብኣንጻሩ ሽኮር ደው ምስ ነብል ግን ጥዕና ኩላሊትና ጽቡቕ ይኸውን። በዚ ድማ ጽቡቕን ርጉእን ዝበሃል ጥዕልወና ክህልወና ኣስራይ ጉድኣት ናይ ሽኮር ድማ ሽኮር ምጥቃም ድኹም ዝበሃል ኢሚኒ ሲስተም ወይ ድማ ሕማም ናይ ምክልኻል ስርዓት ክህልወና ይገብር። ሽኮር ጻዕዳ ዋሕታት ደም ኢምፔር ብምግባር ሕማም ናይ ምክልኻል ስርዓትና ክዳኸም ዝገብር እዩ። ርኢኹም እንተኮይንኩም ሕማም ሽኮር ዘለዎ ሰብ ሰዓል ዝኣመሰለ ቀሊል ሕማም እውን ንምድሓኒት ይጸግሞ እዩ። ብኣንጻሩ ግን ሽኮር ምጥቃም ደው ምስ ነብል ጻዕዳ ዋሕታት ደም ስርሖም ስለ ዘይርበሽ ጽቡቕ ዝበሃል ኢሚኒ ሲስተም ወይ ድማ ሕማም ናይ ምክልኻል ስርዓት ይህልወና ማለት እዩ። እቲ 11 ጎዳእ ተባሂሉ ዝተቐመጠ ድማ ሽኮር ምውሳድ ኣብ ዓይንና ናይ ምርኣይ ፀገም የስዕብ እዩ። ሽኮር ብተኸታታሊ ንወስድ እንተኮይና ኣብ ጥዕና ዓይንና ፀገም የምፅእ፣ ናይ ምርኣይ ክእለትና ይቐንስ ማለት እውን እቲ ንሪኦ ብዥታ ወይ ድማ ብለርድ ቪዥን ይኸውን ማለት እዩ። ብቐጻልነት ሽኮር ምስ እንጥቀም ንሕማም ሽኮር ስለ ንቃላዕ ዓይነ ስውርነት እውን ከስዕበልና ይኽእል እዩ። ብኣንጻሩ ሽኮር ምጥቃም ደው ምስ ነብል ግን ናይ ምርኣይ ክእለትና ጽቡቕ ክኸውን ይገብሮ። በዚ ድማ ጽቡቕን ጽሩይን ዝኾነ ናይ ምርኣይ ክእለት ይህልወና። እምበኣርከስ ጉድኣት ሽኮር እዞም ዝተጠቐሱ 11 ፀገማት ጥራሕ ይኾኑ ኣብ ሙሉእ ኣካላት ሰውነትና ኣትዩ ዝርብሽ እዩ። ብሓፈሻ ንምዝራብ ሽኮር መርዚ እዩ። እቲ ብገንዘብና እንገዝኦ ሽኮር ኣብ ኩሉ ኣካላት ሰውነትና ጽልዋ ኣለዎ። እዚ ቪድዮ እንተፈቲኽምዎ ላይክ ግበርዎ። ከምኡውን ሓደሽቲ ተመልከትቲ ንዝኾንኩም ድማ እዚ ቻናል እዚ ንጥዕና ኣገደስቲ ዝኾኑ ዛዕባታት ዘልዕል ስለ ዝኾነ ሳብስክራይብ ክትገብሩ ከተሓሳስብ ይደሊ። ዘለኩም ሓሳባት ኣብ ኮሜንት ሴክሽን ክትጽሕፉለይ እናሓተትኹ ኣብ ቀጻሊ ቪድዮ ብኻሊእ መደብ ክሳብ ንራኸብ ደሓን ቀኒ